ምርጫና ነጸበቕ ኣብ ቃል ኣምላኽ ሐዋርያ ጳውሎስ ንሰብ ቆሎሴ ኣብ ምዕራፍ 1 ፍቕዲ 12-13 ናብ ግደርስቲ ቅዱሳን ኣብ ብርሃን ዘብቅዓና ኣቦ እናመስገንኩም ንሱ ካብ ስልጣን ጸልማት ዘውፃአና ናብ መንግስቲ ፍቁር ወዱ ኣእተወና ይብል። ንሰብ ኤፌሶን ድማ ኣብ 5 ምዕራፍ ፍቕዲ 8 ቀደም ጸልማት ነርኩም ብጎይታ ሕጂ ግና ብርሃን ኢኹም እሞ ከም ደቂ ብርሃን ተመላለሱ ኢልዎም። እዚ ቃል እዚ ነቶም ደቂ ብርሃን እዩ። ካበይ እውነት ኢና? ካብቶም ደቂ ብርሃን ወይስ ደቂ ጸልማት? ጎይታና ኢየሱስ ክርስቶስ ኣብ ወንጌል ዮሐንስ ምዕራፍ 12 ፍቕዲ 46 እቲ በኣይ ዝኣምን ዘበለ ኣብ ጸልማት ምእንቲ ከይነብር ኣነ ብርሃን ኮይነ ናብ ዓለም መፅእ ኣለኹ ኢሉ። ስለዚ ደቂ ብርሃን ምእንቲ ክንከውን በቲ ብርሃን ኮይኑ ናብ ዓለም ዝመፀ ጎይታ ኢየሱስ ክንኣምን የድልየና ኣሎ። ምርጫና እንታይ እዩ? እግዚአብሔር ኣምላኽ ነታ ወንጌል ዝተኣዘዝዋ ዘበሉ ማለት በቲ ሓደ በይኑ መድሓኒ ዝኾነ ጎይታ ኢየሱስ ክርስቶስ ዝኣመኑ ዘበሉ ኩሎም ካብ መንግስቲ ጸልማት ወፂኦም ናብታ መንግስቲ ፍቁር ወዱ ምእንቲ ከኣትው ኢሉ ነቲ ብርሃን ኮይኑ ናብ ዓለም ዝመፀ ወዱ ልኢኹልና እዩ። ኣብ ወንጌል ዮሐንስ ምዕራፍ 3 ፍቕዲ 18-19 ብኡ ንዝኣምን ኣይፍረዶን፣ ነቲ ዘይኣምን ግና ብስም ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ። እቲ ፍርዲ እዚ እዩ፣ ብርሃን ናብ ዓለም መፀ፣ ሰብ ግና ግብሮም ክፉእ እሞ ካብቲ ብርሃንሲ ጸልማት ፈተው ይብል። ስለዚ እቲ ጉዳይ ኣብ ምርጫና እዩ ዝምርኮስ። ምስቶም ደቂ ጸልማት ከይፍረደናስ ግዜው ከለና ብጎይታ ኢየሱስ በቲ ንኸድሕነና ካብ ሰማያት ዝመፀ ኣሚንና ደቂ ብርሃን ንኹን። በታ ድሕረይቲ መዓልቲ ከይፍረደናስ ምርጫና ነጸበቕ።